ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ንድሕሪት ዝመልስ ክኸውን እዩ። ማሕበር ቲያትር ኣስመራን ተዋሳእታን ድማ ከድህስስ ክፍትን እዩ። ኣብዚ ኣብ ስቱድዮና ሓንቲ ካብ ቀዳሞት ተዋሳእቲ ናይቲ ማሕበር ተረኺባ ኣላ። ዝያዳ መለለይኣ ዝነበረ ኣንቱም ኩሉ ትብል እያ። ኣንቱም ኩሉ ምስ ግራዝማች ኣለማያ ካሕሳይ ወትሩ ሕጉስ ብምዃን ዝሰርሕዋ ኮሜድያዊት ድራማ እያ ነይራ። ብዘይካዚ ሓያሎ ድራማታት ድማ ሰሪሓ እያ። ምናልባት ኣብ መጽሓፍ ጠዓሞት መምህር ኣስረስ ሓንቲ ካብ ቀዳሞት ኣባላት ናይ ማሕበር ቲያትር ኣስመራ ምዃና እዮም ጠቒሶማ ዘለዉ። ስነ ጥበበኛ ገነት ተፈሪ ትበሃል። ገነት ተፈሪ ኣብ ማሕበር ቲያትር ኣስመራ ዕዙዝ ስምን ዝናን ዝነበራ እያ። ሎሚ ንኣስታት ልዕሊ ፍርቂ ዘመን ንድሕሪት ዝመልስ ዕላል ክህልወና እዩ። ምክትታልኩም ይዕድም። ነዊሕ እቲ ግዜ፣ ነዊሕ ከኣ ንድሕሪት ክንምለስ ኢና። ቅድሚ ናብ ማትኣ ምጽንባርኪ ዝነበረ ናትኪ ይኹን ስነ ጥበባዊ ግዜያት፣ እቲ ዝነበረ ናይ ስነ ጥበብ መድረኽ ከመይ ትዝክርዮ? ብጣዕሚ ጽቡቕ ይዝክሮ። ዋላ እኳ ብንእሽቶይ ደኣ ይእተውዎ እምበር፣ ዝተምሃርክዎ ኣብ ማትኣ ብርቱዓት መማህራን ሊቃውንቲ እዮም ነይሮም። ሕጂ ብሱቕ ኢሎም ኣይኮኑን ስርሑ ድብሉና ነይሮም። ጽሑፍ ሂቦም ኣንቢብኩም ኣጽኒዕኩም እዮም ዝብሉና ነይሮም። ትፈልጦም ኢኻ በዓል መን ምዃኖም። ሕጂ ብጣዕሚ ሲ ደድንቆ እዩ ብናተይ ድልየተይ ከዓ ከምኡታት ስለ ዝነበረ፣ ብጣዕሚ ደድንቆም ህዝቢ እዮም ነይሮም። ብጣዕሚ ዝፈትዎ ተዋስኦ ክገብር ምስኣቶም ይኹን ገለ ይኹን ብጣዕሚ ደስ ዝብል ግዜ የሕሊፈ። ሕራይ፣ ኣብ ኣተዓባብያኺ ምናልባት ኣብቲ ከባቢ ክርያ ዝተፈላለየ ምስ ኢደ ጥበብ ዝተኣሳሰር እውን ነይሩ። እቲ ዝምባሌታት ናብቲ ደሓር ናብ ማሕበር ንምእታው እንታይ ግደ ነይርዎ? እሺ፣ ብዙሕ ከይተዛረብኩ፣ እወ፣ ነይሩ ዝምባሌታት። ኣነ ኣቦይ ብቆልዓ እዩ መይቱ። ኣይፈልጦን እየ ኣቦይ። ሰለስተ ኢና ኣሕዋት። ኣዴና ራብዓይትና ማለት እዩ። ኣቦና ክሞት ከሎ ኣዴና ጓል 28 ዓመት እያ ነይራ። ኣቦና ወዲ 37 ዓመት ነይሩ። ናይ ፍሩስታለ ሓላፊ ያው ፍሩስታለ ኸዓ እዩ ነይሩ። ኣብ ደቂ ምሓረ ነርና። ሕጂ ኣጋጣሚ ኮይኑ ብዙሕ ከይተዛረብኩ ክርደእካ ክእል ኸውን። ኣቦና ብሞይቱ። ምስ ሞተ በቃ መጺእና መጀመርያ ኣብዚ እንዳ ድርሞኔቲ ኣቲና። ካብ እንዳ ድርሞኔቲ ኣዝማድና ደቂ ኣርባዕተ ኣስመራ፣ ኣደ ጓል ኣርባዕተ ኣስመራ እያ። ኣደ እንዳ ኣዲኣ ንዒ እዞም ቆልዑ እዚኦም ሕፃውንቲ ሒዝኪ ኣብኡ ኣይትኾንን ኢኺ በይንኺ ኢሎም ቅድም ኣርባዕተ ኣስመራ ወሲዶምና። ሕጂ እቲ ኣብኡ ዓብየ እንተበልኩሲ እንታይ ስም ይኮነን። ካብ ኣርባዕተ ኣስመራ ኣብታ ጥቓ እንዳ ቦስጣ እንዳ ቢዋሻ ኪዳነ ዝበሃሉ ኣደይ ካብ እታ ገዛ ደስ ስለ ዘይበለታ ዋይ እዞም ደቀይሲ ኢላ ኣብታ እንዳ ቢዋሻ ኪዳነ እታ ድልሽ ኪዳነ ትፈልጣ ትኸውን። ሕጂ ኣብኡ ኢና ዓቢና። ካብኡ እዚ ኣጓዱ ተረኺቡ ማለት እዩ። ኣጓዱ ክርያ። ገዛ ተዋሂቡ ኣብ ኣጓዱ ዓቢና። ግን ንዓይ ስቲል ዋላ ሕጂ እውን ፍርቂ ዘመን ዲና ንብሎ? ልዕሊ ፍርቂ ዘመን። እወ፣ ኮይኑ ኣበይ ገዛኺ እንተኢልካኒ፣ ኣኽርያ ኣጓዱ እብል። ጽቡቕ ኣተዓባብያ እዩ። ብዙሕ ርኢና ዓቢና። ናይ ፍቕሪ ቦታ ኸ እዩ። እወ፣ ብዙሕ ርኢና። ክሳብ ሕጂ እቲ ፍቕሪ ካብ ውሉድ ወለዶ ዝሓለፈ ፍቕሪ እዩ ዘሎ ኣብቲ ኣጓዱ። ጽቡቕ። እወ። ናብ ማትኣ ብኸመይ ተጸንቢርኪ? ናብ ማትኣ ድሕሪ መርዓይ ብዙሕ እቲ ኣብቲ ግዜ እቲ 14 ዓመት እየ። 15 ክመልእ ኦልሬዲ ኣብቲ ፍትሕን ገለን ዝበሃል በጺሐ። ሕጂ ከምዚ ዓቕሊ ጽበት ኣለካ ኣይኮነን? እንታይ እየ ክገብረላ ንገነት? ሕራይ ንገነትሲ እንታይ እየ ክገብረላ ኢለ፣ እቲ ሓንጎለይ ንገነት ከመይ ገይረ ካብቲ ቦታ ናይ መርዓታት ኣውፂኤሲ ንሳ ትሕጎሰሉ ከምቲ ሓንጎላ ድኸዶ ማለት እዩ። ካሊእ ዓብ ሰብኣይ ኣምፂኦም ኣፋቲሖም ንኸብቅዑ ሲ 15 ከይመላእኹ ወዲ 75 ዓመት ድኾኑ ሰብኣይ ኣምፂኦም ኣብኡ ከሎ ሽማይ ንፅውዕን ገለ መለ ክትምርዓዊ ዓይነት ነው። ዋ እዚ እንታይ እዩ ዝኸውን ዘሎ? ኣነ ክምርዖ ይደልን እየ። ሕጂ ጎረቤትና ነይራ ትነግረኒ፣ ከምዚ ኢሎም እንድዮም መፂኦም ትብለኒ። ንዓይ እወ፣ ሕጂ ከዓ እወ። ሓር ሓንቲ ሓፍተይ ነይራ፣ ንዓኣ ፀዊዐ፣ ስምዕኒ እንዶ ጆዘፊና ኣብላ፣ ኣነስ ሕጂ ከዓ ክመርዑ ንደልዮም። ንመን ትብለኒ? ከምዚ ከምዚ ዝበሉ ሰብ እብላ። ኮልቤኪዮ ትብለኒ ብጥልያን፣ ሲ ኮልቤኪዮ ኢልና። ኤኒወይ ከሕፅሮ ብኡ ከለኹ ሕጂ እቲ ንዓይ ዝደፍአኒ ብሓቅኺ እቲ ናይቶም ሰብኣይ ከምኡ ምስ መፀ፣ ዋው ኣበይ እዩ ድኸይድ ዘሎ ህይወተይ? ኣቦይ ደኣ ሙት እምበር ብዘይ ኣቦ ደኣ እየ ድዓቢ ዘለኹ እምበር ካብ ሰብኡት ትሕረድ ደላትኒ። ኣዴና ሞኖፖሊ 21 ዓመት ሰሪሓ እያ ዓብያና። ኢድ ሰብ ከይረኣና፣ ካሊእ ሰብኣይ ከይረኣና። እንዳ ቤስዩም ላቴርያ ከፊቶማ፣ ሕጂ ናት ካብታ መርዓ ንኽሃድም እየ ታእሽሙ ገይረያ ማለት እዩ። ኣትየ እያ በኣ ካሽር። ኢንተርናሽናል። እወ፣ ኢንተርናሽናል። ሰዓት 5 እንተኮይና ፀሓይ ክትዓርብ ከላ ንዓይ ድረኣየኒ እቲ በቃ ምድረ ሰማይ እዩ ፅልምተኒ። ሕጂ እፈርሕ፣ እፈርሕ በቃ፣ እፈርሕ። ሓር 5ን ፈረቓን ሕጂ በይ ስዩም እንታይ ይገብሩ? እምበኣር ግነት እበኪ ኣብታ ሰዓት እያ፣ እበኪ። ንገዛይ ንኽኸይሲ ተመሳሳሊ። እበኪ። እወ፣ ሕጂ ኣበይ ስዩም ይብሉ፣ በላ ሊድያ ምሸት ስርሒ ይብልዋ። ድሃብ ትበሃል ከዓ ነይራ፣ ንካሸር ዝቆፀሩና ሽዑ ንኣሽቱ ኢና ኩልና። ድሓር ንዓይ ካብ ሰዓት 10 ኣትየ ክሳብ ሰዓት 1 ተደንጎሆ ሰዓት 2 ካብኡ ገዛይ። ድሓር ኣነን ሊድያን ሓደ መዓልቲ ኮይኑ ጠጠው ኢልና ኣብታ ሲኔማ ኢምፔሮ ንዓይ ከተፋኑ ስራሕ ኣትያ እሳ ቀይረ እያ ማለት እዩ። ግን ኣብታ ቦታ ጠጠው ኢልና ከለና ክልተ ወዳት ኣሕዋትና እዮም፣ ደቂ ኤርትራ እዮም። ሓደ ሓንፈፅ፣ ሓደ ሕጂ እዚኣቶም መፂኦም ሽዑ እዮም ስራሕ ጀሚሮም። ሊድያ ብልዋ፣ ንዓናይ ከነዛውረክን ባፅሕ ሒዞምና ኸዱ። እቲ ድደልዮ ድነበርኩ ነገር ኣብ ባፅዕ ረኺበዮ። ከመይ? ከመይ? ባፅዕ እቱ ምስ በልና ኣብቲ ግዜ እቲ ዝነበረት ባፅዕ እቲ ፉሕ ድብል ናይ ባቡራት ናይ ኩሉ ጁጅ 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 ጁጅ። ሕጂ ኣብታ ርእሲ ምድሪ ኸይደ ከምዚ ኢለ ሓንቲ እምኒ ጠጠው ኢለ እዋ። ብያን ካብቲ ባሕሪ ናህናሲ ስግር። ትድንየው ደሎ እዋ። ዓይነይ ርእዩ ነፍሰይ ረኺበ ሽዕኡ ገነት ረኺበያ። ምልስ ከብለክ ክበልና ሕራይ። ኢልናያ ፀናሕና ሕቶ፣ ናብ ማትኣ ደቂ ኣንስትዮ ፀኒሐና ክዶ? ኣነ ክኣቱ ከለኹ ማትኣ ሓንቲ ጓል ኣንስተይቲ ነበረትን። መጀመርያ ኣነ ዝኾንኩሉ ምኽንያት ከዓ ኣርኣያ በላይ ወዲ ገዛውትና እዩ። ሕራይ ድሓር በዓል ተወልዲ ረዳ ኩሎም ኣለዉ። ድሓር በዓል ህይወት ክመፃ እየን። ኣህል ሓንቲ እውን ኣልጋነሽ ክፍሉ ትበሃል ነይራ። እታ ፀሓይነሽ ትበሃል ቆልዓ ግን ምሳያ ካባይ ከማን ትንእስ ትኸውን ብዕድመ እየ ድብል ፀሓይነሽ ብሓቂ። ዳሕራይ ኣነ ምስ ኣተኹ ብድሕሪኡ ኩለን መፅአን። ኩለን መፅአን። ድሒራ እውን ተበርህ መፅያ። ተበርህ መፂኣ፣ ኩለን ከታ በዓል ህይወት፣ ተላ፣ ሽዑ ማርያ እያ ትበሃል ነይራ። ሕጂ ኩሎም ኣብኡ ዝነበሩስ ብደንቢ ገይሮም እዮም ዝከናኸኑና ነይሮም። ኣነ ግን እታ ትዝከረኒ ንዓይ ማትኣ ክጅምር ከለኹ ምስ ኣርኣያ በላይ ደቂ ገዛውቲ ኢና። ዳሕራይ በቃ በዓል ህይወት ምስ መፀ ሕጂ ከምዚ ክልተ ኣሕዋቱ ከኪቡና ገዛውትና ንዓይ የብፅሑ ንቕድም እሱን ህይወትን ይምለሱ ንገዛውቶም ከምኡ እንዳበልና ዓቢና። ፅቡቅ። ኣቕድም ኣቢለ ጠቒሰያ ነበርኩ ዳርጋ ሳጓኹ ኮይና ዝነበረት ኣንትንኩሉ ትብል ቃል እያ ነይራ። እዚኣ ምስ ግራዝማች ኣለማየሁ ካሕሳይ ወትሮ ሕጉስ ኢኹም ሰሪሕኩማ። ቅድም ኣሰራርሓኣ ከመይ ነይሩ? ደሓር ከ ግራዝማች ከመይ ዝበሉ ስነ ጥበበኛ ነይሮም ትብሊ ብቓልኪ? ኦኬ። ኣቱም ኩሉ ኣነ ከም ገነት ተፈሪ መጠን ኣቱም ኩሉ ምስ መምህር ኣለማየሁ ካሕሳይ ክሰርሓ is an honor፣ ክብሪ እዩ። ክብሪ። እሞ ቆልዓ ተረዲኡካ ኣሎ? እሞ ቆልዓ ንሶም he's a genius ተበልኩሲ ኣይሕሱን እየ። ብርቂ። ተረዲኡካ ኣሎ? በሊሖም ነይሮም። እወ፣ ብጣዕሚ ብጣዕሚ። ደሓር ንሶም በቲኣ ኮይኖም ኣብኣ ከለዉ ሓንቲ ነገር ክሪኤት ይገብሩ። እስኻ እንድሕር ደኣ ንቑሕ ኮይንካ ቀልጢፍካ ትወስዶም። ተረዲኡካ ኣሎ? ሕጂ ንዓይ ንህፃን ውላዶም እየ እንታይ ሽሙ ዘይኮነ፣ ግን ከ እሶም ምሳይ ክሰርሕዎ ምምራፆም ተረዲኡካ ኣሎ? ሱቕ በሃሊት ሱቕ ዛረብ እየ፣ ግን እሶም ምሳይ ክሰርሑ ምምራፆም እታ ተዋስኦ። ሕጂ እቲ ኣቱም ኩሉ ክንበሃል ከለና ንነዊሕ ጫማ ገይረ ማለት እዩ፣ ለንቀይ ለንቀይ ድብል ነው። ግን ከ እቲ ንዕኦም ኣብታ ተዋስኦ ክሰርሕ ከለኹ ከም ማዕሪኦም ኮይነ ምስቲ ጫማ ነዊሕ ክሳይ ኮይነ፣ እወ፣ ፅቡቕ ከም ውላዶም ኮይነ ደይተረኣኹሲ እታ ኣቱም ኩሉ ክንሰርሓ ከለናስ እንታይ እሞ ኣቱም ኩሉ ኩሉ ይትሓዙኒ፣ በዓልቲ ሓዳር እየ፣ ሰብኣይ ከይመፀኒ። እሶም ሕጂ ርኢኻ ንኸታልሉኒ ብ the same ታእሽሙ። ሓደ ዓይነት ቋንቋ። ሓፍትና፣ እወ፣ ሓፍትና ፅብቕቲ ኢኽን። ሕጂ ኣብኡ ከሎ ክርድአካ ክእል እዩ። እቲ ማዕድን ናህና እዩ። ሓፍትና ፅብቕቲ ኢኽን፣ ወርቂ ኣሎ ዝኸውን ንዓኽን፣ ጨርቂ ኣሎ፣ ብሩር ኣሎ፣ እዚ ኩሉ ንዓኽን እብሉኒ። ኣይ ኣቱም ኩሉ። ኣቱም ኩሉ ኣይተስርሐኒ ብሙላ። ኣራይ። እወ፣ ከመይ ነይሩ ተቐባልነታ ኸ? ብጣዕሚ ፅቡቕ። ንሓር ብጣዕሚ ፅቡቕ። ህዝቢ ኣስመራ ተቐቢልዎ። ኣነ ዝረኸብክዎ ናተይ ፐርሰናል ክስታይ እንዲ ካብ ዓሌተይ ካብ ስድራ ቤተይ ማለት እዩ። ሓቃጦም ካ ማለት ሲ ሓቃጦም ረዲእካ ኣሎ። ኣብታ ግዜ እቲኣ ግን ኣስመራ ንዓይ ኣቱም ኩሉ ሰሪሐ ምስ ወፃእኹ እምባ ፍራሽ፣ ወርቅሃ ገለም ኩሉ ኢና ንነክእ። እዛ ናይ ጥንቆላ ሕጂ እታ ናይ ጥንቆላ ንመረዲ ምስ ተወልደ ረዳ ኣስፋፊሑ እንዲ ካበይ ከም ደምፅኦ እቲ ክዳውንቲ። ሕጂ ከምዚ ኢልና እትው እብል እሞ ምስኡ ከዓ ክሰርሓ ተባሂላ እትው እብል እሞ በበበ ክብል ከሎ ዲቅዲቅ እቲ ሰብ ግን ኣይተረድኦን። እቲ ህዝቢ እንታይ መሲልዎ መስለካ? ወይ ኣነ ፈሪሐ እየ ድሃድም ዘለኹ። ደሓር መምህር ሃስረት እብል በቲ ኮይኖም ሕራይ ሕራይ ኢልካ እትው ከዓ ይብል መሊሰ። ምስ በለ ከዓ ዲግ ዲግ። ሕጂ እቲ ህዝብና ሲኔማ ኣዝመራ ህዝቢ መሊኡ እዩ። ናይ ብሓቂ እቲ ህዝብና I hope ከምኡ ክምለስ ተረዲእካ። እቲ ህዝቢ ግጥም ኢሉ መሊኡ ሲ ኡፍ፣ እንታይ እሞ ዋላ ንዓና ሕጂ ኣነ ኣብቲ ዕድመይ ክፈርሕ ምሽ ዝግበአኒ። እታ only thing ዘፍርሐትኒ ምስ መምህር ኣለማየሁ ክሰርሕ ኣይፈራሕኩን። ትብዓት ሂቡኒ። እቲ ጠንቋላይ ኮይኑ ተወልደ ረዳ ሕሕሕ ምስ በለ ግን ኣሃድም እሞ ተመለስ ኢሎም ከዓ መልሱን መሊሰ ከዓ ኣሃድም። ሕጂ እቲ ህዝብና እንታይ መሲልዎ? ካልእ ድራማ። ድራማ መሲልዎ። ድራማ ኣይነበረትን። ደሓር ከም እንደገና እተን ኣሕዋተይ ከይነኻእክወን ከይሓልፍ ኢትዮጵያ መድሃኔ፣ ህይወት ተላ ኩለን ኮታተን ኣርባዕተን ገለ ዝነበርና ደቂ ኣንስትዮ እንዳ ጠንቋላይ ኬንና ማለት እዩ። ተቢዕና ኣቲናያ እታ ተዋስኦ። ህዝቢ ኤርትራ ኣስመራ ናይ ብሓቂ ኣድኒቕዋ። ካብ ፍርሒ ዝኾነት ነገር እያ። ከምታ ሕጂ መምህር ኣስረስን ኣነን ናብዚ ላተሪ ሓደ ኮፍ ኢልናሲ ገነት ኢሎምን ካብ ኩሉ ትፍተወኒ ተዋስኦ ኢሎምኒ። እንታይ እታ ናይ ጠንቋላይ ናይ ተወልደ ድማ ፈሪሕካ ክትሃድሚ እሞ ትሕቲ ህዝቢ ግን ተቐቢልዋ። ሕጂ ብጣዕሚ ህዝቢ ተቐቢልዎ ይቕበሎ ከዓ ነይሩ ሽዑ። ደሓር ከምቲ ዝበልኩኻ from ካብ ኩሎም ክሳዕ መምህር ኣለማየሁ መምህር ኣስረስ፣ ኣቦታተይ ኣሕዋተይ they are genius። ፅቡቕ ኩሎም በዓል ኣበበ እያሱ you know፣ ኩሎም ሲ ዝሕብሩ ዝሕግዙ እዮም ነይሮም እምበር ኣነ ከዓ ዝያዳ ምስ ጃብር ከዓ ትቀራረቡ ከም ዝነበርኩም። እወ። ጃብር ማሕሙድ ንዓይ ሓወይ ማይ ፕሮቴክተር። ሓለዋኺ። ሓለዋይ፣ ሓላውየይ፣ ብእውነት እየ ዝብለካ። ንኻልኦት ንኸይነኽኡኒ፣ ከምዚ ባምቡልኡ ንኻልኦት ንኸይደፍሩኒ ወይ ከይትንክፉኒ፣ ጃብር ማሕሙድ ብኩሉ ኩርንዐዮ ኣሎ። ድሓር እንታይ ኢኻ ይብልዎ፣ ላላላ፣ በቃ ከምኣ ኢልና ሓንቲ ጽብቕቲ ስእሊ ናይ ከረን። ሕጂ እታ ስእሊ ብኢደይ ሕሰብ፣ ከም ደኣረኩ ክነግሮም ኣይደልን እየ እምበር፣ እታ ስእሊ ብኢደይ ሲ 50 ዓመት ዝያዳ ኣለዋ ማለት እዩ። ተረዲእካ ኣሎ? ነገር ግን ናተይን ናይ ጃብርን ከም ምዃና እየ ዝፈልጥ። ኣብ ከረን ኬድና። እቲ ሽዕኡ እቶም ሰብ ገለ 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 ብሉና። ላላላ፣ ገነት ሓንሳእ እሞ ክትሪኣ ኢኻ ኣብታ ስእሊ። በቃ ከም ሓዊ ናይ ካሊእ ዓይነት ኣረኣእያ ዘይብሉ ኣለካ ይኮን፣ ከመይ ክገልጾ እየ? ምናልባት ናይ ንእስነት ኣረኣእያ ደይብሉ፣ መሳቱ ኢና፣ ካባይ ኣይዓብን እዩ፣ ግን ከ ከም ንእሽተይ ሓፍቱ ገይሩ እዩ ጃብር ፕሮቴክት ዝገብረኒ ነይሩ። He was my bodyguard. ዋላ ምስ በዓል እንታይ ይበሃል እውን ኣላ እንድያ። ሕጂ ናብ እምባ ፍራሽ ከኣ እስከ ንኺድ። መርሓባ፣ ሕራይ። ምናልባት መብዛሕትኡ ሰብ ንእምባ ፍራሽ ብመጽሓፍ ናይ መምህር ሙሳ ኣሮን እዩ ዝዝከራ። እዋ። ዝተጻሕፈት እያ። ካብተን ናይ ጀመርቲ ናይ ልብ ወለድ ኢልና ንጠቕሰን መጽሓፍቲ እውን እያ። እዋ። ከመይ ነይሩ ኣሰራርሓኹም? ኣዋሳስኣኹም እንታይ ይመስል ነይሩ? እዋ። መዓስ ተጽንዕዎ ነይርኩም? ኦኬ። ኣሰራርሓና ጽቡቕ። እሳ ምስ ባህሊ ብርኣያ ዝተባህለ ወዲ እየ ሰሪሐያ። ሕጂ ጽቡቓት ሰብ ሓዳር ኢና ንጅምሮ። እዎ፣ ማለት ናብራ ዓለም እንድዩ። ጽቡቓት ሓዳር ንጅምሮ። ኣብቲ መንጎ ሓደ ሓደ ነገር ይመጽእ ኣይኮነን? እቲ ህይወት ታእሽሙ እንድዩ። ወይ ናይ ምቕናእ ናይ ጓል ኣንስተይቲ ነገር ይመጽእ፣ ዘይምስምማዕ ይመጽእ። ናይ ምቕናእ ዘይኮነ እውን ሲ፣ ምሻል ምምናው እውን ይመጽእ ማለት እዩ። ብከምኡታት ከዓ ክንገልጾ። ሕጂ ኣነ ንሱን ስቕ ኢልና ንበኣስ፣ ኣብ ሓዳርና ኢልና ንመጽእ እሞ፣ ግን እቲ ነገር ክንዲ እንዳተኣረመ፣ ክንዲ ናብ ፍቕሪ ናይ ሓዳር ዝመርሕ እንታይ ይኸውን? ንበኣስ፣ ህውከት ይበዝሖ። You know? ሕጂ ብኡ ዝኣክል ግን እታ ፊልም ኩሉ ሰብ ብዙሕ፣ እታ ድራማ ብዙሕ ሰብ ደጊፍዋ፣ ብዙሕ ሰብ ፈትይዋ። ኤኒወይ፣ ብዘይ ክስታይ ደይኮነ ትጀሃር ኣላ ዳ ከይትብለኒ እምበር፣ እተን ምስኣቶም ዝሰራሕክወን ድራማታት ናይ መጨረሽታ ጽቡቓት ኣኹሪዐናኒ ዝነብራ እያ። ከም ንኣቶ ብርሃን ይኹን ንኻልኦት ነቶም፣ ማለት እቶም ኣርካናትና እንብሎም ናይ ስነ ጥበብ ከመይ ትዝክርዮም እሞ ከመይ ከትገልጽዮም? ኦኬ። ኣቦይ ኣብርሃም ሰጊድ፣ ኦኬ። ኣብ ሽዑ፣ ሕጂ ደንደን ተባሂሉ ዘሎ ማለት እዩ፣ ኦፊሰርስ ክላብ እዩ ነይሩ ሽዑ። ኩልና ንኣሽቱ ኢና። ካብቶም ጀመርቲ ኩሎም በዓል መምህር ኣስረስ ኣሎ፣ ኩሎም በዓል ሃለቃ ኣስመሮም ማለት ሲ ኣስማቶም ሕጂ ነዊሕኒ ግዜ፣ ግን ክትሪኦ ትኽእል እንዲኻ። ኩሎም ዓበይቲ ዝበሃሉ፣ ምናልባት ኣብቲ ኣገላልጻ ከየሕምቖ ኢለ፣ ተኣኪቦም ኣብ ኦፊሰርስ ክላብ። ሕጂ ኣቦይ ኣብርሃም ሰጊድ ሞር ንዓይ ሃገር እንታይ ምዃና ማለት ነው ኣብ ከብደይ ደእተውለይ እታ ሽዓኣ እያ። ዓዴ፣ ዓዴ፣ ዓዲ ጀጋኑ፣ በዓል መን እዮም ዝሃደሙ? ዓዴ፣ ዓዴ፣ ዓደይ ኤሪትረያ፣ ዓባይ ብሪታንያ ናይ ኣፍሪቃ እንድያ። ሕጂ ኣብቲ ቦታ ኩሎም በዓል ኣስራተ ካሳ ድዮም በዓል ኣለማዮ ዝበሃሉ ሴንሱር ነይሮም፣ እቶም ዘሕልፉልና ማለት እዩ። ሕጂ ሓደ ሓደ ነገር መሊቕዎም ዝሓልፍ ነገራት ነይሩ። ረዲእካ ኣሎ? ሕጂ በቃ ኣብቲ ሽዑኡ እቲ ክንዋሳእን፣ ኣሚን፣ ክንስዕስዕን ይኹን ክንብል ከለና፣ ካብ ድነኣሰት ነይረ ተበልኩ ካብኡሲ ኣይሕሱን እየ ዘለኹ። ግን ከ እቲ ኣቦይ ኣብርሃም ሰጊድ ድወፅእ ዘሎ ካብ ቃሎም ሞር ከምዚ ዝያዳ። እወ፣ ከምዚ ቴፕ ሪኮርድ ኣብ ልበይን ኣብ ርእሰይን ተሃኒፁ። ተረዲእካ? ብድሕሪኡ ኣዲስ ኣበባ ከዓ ኸድና። ተበሪ ተስፋሃነይ ሽዑኡ ኣትየን ኣለዋ ኩለን። ኣነ ደራፊት ኣይኮንኩን፣ እቲ ናታተን ምዕበላ ከዓ ክበን በዓል ትካቦ ኣለዉ፣ ተወልደ ረዳ፣ እዚኦም ሲ ዕብዮምና እዮም። ተረዲእካ ኣሎ? ሕጂ እቲ ፍቕሪ ብኡ ዝነበረን፣ ሕጂ ተበሪ ተስፋሃነይ ዝገዛና ዓብ ህድሞ ተዃን ቁንጭ መሊኦሞ ኢላ ምስ ደረፈት መፂኦም። ክስሕቕ ኢለ ኣይኮንኩን። ድዲቲ መፂኦም፣ ድዲቲ ነፊሖምላ። ተረዲእካ ኣሎ? ከምዚታት ነይሩ። እቲ ማታኣሲ እስሙ ብጣዕሚ ዝዓበኹሉ ክስታያት። ተወልደ ረዳ ሓደ ካብቶም መስረትቲ ናይ ማታኣ እዩ። እወ። ብዘይክኡ፣ ካብ ቦክስ ጊታር ገይሩ ናብ ኤሌክትሪካል ጊታር Thank you. ዝሰገረ እዩ። Thank you. እዋ። እታ ጊታሩ እውን፣ እታ ጊታራ ድብላ ንሱ፣ መታን ናባኹም ክትከውን ዕጫ ኣውዲቑልኩም እሞ ናባኺ በፂሓ እዩ ዝበሃል። እስከ እወ። እቲ ፍጻሜ ከመይ ነይሩ? ሕራይ። ክሳብ ክንደይ ከ እዩ ፍቕሪ ነይርኩም ሽዑ? እታ ኪታር ሲ ኣብቲ ማታኣ ከምቲ ታእሽሙ እንዲና ነርና። ሕጂ እታ እሳ እያ መጀመርያ ኪታሩ ነይራ። ሕጂ ተወልደ ረዳ ካብታ ኪታር እቲኣ ናብ ኤሌክትሪክ ኪታር ገዚእዋ ድዩ ሰሪሕዋ? I'm not sure። ምስ ኣሕለፈ ሕጂ ብለና፣ ዕጫ ብትግርኛ ከምፃ ደልየ። እዋ። ዕጫ ከውድቃ እዮም እሞ ዕጫ ዝበፅሓቶ ኣውዲቖም። እዋ። ይብል። ዕጫ ምስ ኣብፅሐ ክንደይ ከም ዝኸፈልና ከማን ኣይዝክሮን። ብዕጫ እታ ኪታር ናባይ በፂሓ። ሕጂ እታ ኪታር ተሸኪመ ኣኽርያ ኸይደ። ሎቶርያ ናይ ተወልደ ኣሚን በፂሓትንሲ ዓብዪ ክስታይ ሒዘ እያ ኣኽርያ ኸይደ። በቃ፣ እንታይ ክንደይ ቆይቋ። በቃ ኣቐሚጠ እያ። ብድሕሪያ ሓር እታ ኪታር መቸስ ጠፊኣ። ምስ ኩሉ ኣጥፊኦማ። ገልጠምጠም። እዋ፣ ኣበይ ከም ደእተውዋ እንድዒ። ሕጂ ምስ ተወልደ ረዳ ድሕሪ ብዙሕ ግዜ ኣብ ሆላንድ ነይሩ። ደው ኢለሉ ድዮ ደው ኢሉለይ ንራኸብ። ኣታ ተወልዲኖ ትዝክሮ ዶ? ኪታር ናትካ ኣበይ ኣላ እታ ኪታር ይብለና። I wish I know። እዋ፣ እዋ፣ እዋ። እወ፣ ማለቱ ሲ፣ እዋ። ከም ኣንቲክ። ቅርሲ፣ እዋ፣ ቅርሲ። እወ፣ እንታይ ሽሙ እያ እሳ ነይራ? ሓወልቲ እያ ነይራ። እዋ። እወ። ጽቡቕ። ኣመዓባብላ ናይ ቅድም ተዋሳእቲ ሽዑ ተላሃይቲ፣ ድሕሪኡ እውን፣ ደረፍቲ፣ ከምኡ እናበለ እዩ ናብ ማትኣ ከይዱ፣ እወ። ታሪኹ ዝግለጽ። ኣብ ሳዕሳዕቲ ብፍላይ ድማ ኣብ ተዋሳእቲ ጽቡቕ ገስጋሲ ነይሩ። ሙዚቀኛታት ግን ብጀካ ደረፍቲ መሳርያ ሙዚቃ ድሕዛ ኣይነበራኹም። እታ ድበልኩኻ እኮ ኣቶም ኩሉ ሰሪሐ፣ እምባፍራሽ ሰሪሐ፣ ኣብ ኣፍ ደገ ዝጽበየኒ ዝነበረ። ሕጂ ከመይ ገይረን ደቂ ኣንስትዮ ክኣትዋ? ተረዲእካ ኣሎ? ሕጂ ግን ሙዚቃ ሲ ህይወት እዩ ንባዕሉ። ድራማ ህይወት እዩ ንባዕሉ። ኣነ ሕጂ ኣለኒ ግዜ፣ እዚ ናተይ ተውህብቶ ኢለ ዝሓስበሉ ማለት እዩ። እንታይ ምስለካ? እንዳኸድኩ ወይ ኣብ ገዛይ ክሽነ እንዳጥረኹ ድሓር ዋው፣ ምስቶም ብጮተይ ነይረ ተዝኾን እዚኣስ ምስ ተሰርሐት ነይራ። እዋ፣ እዋ። ሕጂ ከምኡ እዘን ናይ ሕጂ ዝሕብረን፣ ክቕጽሎ። ሙዚቃ ህይወት ናይ ወዲ ሰብ እዩ። ዝኾነ ኢንስትሩመንት ክትፃወት ጓል ኣንስተይቲ ከዓ ድኽልክላ የብላን። እወ፣ ዝያዳ ሙዚቃ ሲ መራሕ ህይወት እዩ እየ ድብሎ ኣነ። ተረዲእካ? እወ። ሕጂ ብገዛይ ቲራቦሎ እየ ነይረ። በዓል ቤተይ ሙዚቃ ፈቱ እዩ። ንማንም ወዲ ኣስመራ ክትሓትት ትኽእል ኢኻ። ገዛና ካብ ሓንቲ ጫፍ ናብ ሓንቲ ጫፍ ሙዚቃ እያ። ከምኡ እየ ዓብየ ዳሕራይ። ምስኡ ምስ ተመርዓኹ that's it። እግዚኣብሔር እቲ ዝትምነዮ ዝነበርኩ ይህበካ። ህይወት፣ እቲ ዝደልዮ ዝነበርኩ ሂቡኒ። ሕራይ። ኣብ ማትኣ ሓደ ካብ እቲ ክሳብ ሕጂ ብቴባት ንሰምዖ ተቐዲሑ ዘሎ፣ ግደ መራሕ መደብ ነይሩ፣ ኣናውንሰር ዝበሃል፣ ብዘይካ ኣላሊ ምውፃእ እውን ግጥምታት፣ ዋዛታት፣ ከምኡ ድማ ብዛዕባ ሕፅር ዝበለ ታሪክ ናይታ ደርፊ ይኹን ናይ እቲ ደራፋይ የቕርብ ነይሩ እዩ። እስከ እቲ ከምዚ ዓይነት ምድላዋት ወይ ድማ ምቕራብ እንታይ ጦብላሕታ ፈጥረልኪ? ዘይትርስዕ ኢኹ እንታይ ኣሎ? ንመጀመርያ ግዜ ኣዳልዎ ካብ ዘሎ ዜማታት ሕጂ እንታይ ይብሎ ኣሎ? ሓጢኣት ካባና ምርሓቑ ካብ ዕነ፣ ጌጋውን ካባና ኣብ መሬት ፈተነ። ኣብ ምዉቕ ገዛና ምስ ናእሽቱ ኣሕዋትና፣ ሕያዎት ስድራና ምስ ኩሎም ንሳነ እናበለ ሰብ ምዃነይ ሰብ ዝተባህለ ሓድሽ ዜምኡ ከስምዐና እዩ። ተወልደ። እቲ ሰብ ኣርኣያ በላይ እንዲ ክኸውን፣ ኣርኣያ በላይ ንዓይ ሓወይ እዩ። ኣብ ትሕቲ ናይ ኣቦኡ ካፓ ሸፊኑ፣ ከምቲ ናይ ጃዋር ማሕሙድ ዝገለጽክዎ፣ በቃ ደሓር ንህይወት ክልቴና ከብኪቡ። ሕጂ he was a great announcer ብለካሲ ብርቱዕ ሰብ እዩ ነይሩ። ወዲ ሰብ እንታይ ድዩ መሲሉካ? ናቱ ክትወስደሉ ኣይጽቡቕን እዩ። ደይ ናቱ ክትቦ ከዓ ኣይጽቡቕን እዩ። ሓቂ ማለት ሲ ባለንስ ኣይገብርን እዩ። ሕጂ ንርኣያ በላይ ኣነ ኣብታ መድረኽ ኣትዩ ዝሰርሓ ስራሕ ጽፍፍትን ጽብቕትን እያ ብጣዕሚ። ኦኬ። ጽቡቕ። ካልእ ሙዚቀኛታት ንኣብነት ሕጂ ካልኦት እውን መፅኹም ነይሮም እዮም። በብሓደ ይውሰኹኹም። ካብ ባንዳ ቺታዲና ድመፅኹም ነይሮም፣ ካብ ባርቡይ ድመፅኹም ነይሮም፣ ካልኦት እውን ካባኹም እውን ድኸዱ ነይሮም። ሕጂ ድሓር እቲ ከዋክብቲ መርሓባ ክመፅእ ከሎ ሲ ካልኦት እውን መፂኦምኹም እዮም። ኣብ ዕላልና ከም ዘዕለልክኒ እውን ሓንቲ ስእሊ እውን ኣላ። ንስኻ ዘክር፣ እወ። እወ። ናይ የማነ ባርያ ስእሊ እውን ነይራ። ዝገርመካ እዩ። እወ። ድሓር እውን ኣብ ስዑዲ ምስ ከድኪ እውን ተራኺብኩም ነይርኩም። ከም ስነ ጥበበኛ ከመይ ትዝክርዮ ነይርኪ? ድሓርክ ማለት ኣብቲ ናይ መወዳእታ መድረኽ? እቲ መጀመርያ ኩሎም ከም ዝበልካዮም ፖሊስ ነይሮም፣ እዞም በዓል ሃይለ ገብሩ ነይሮም እንዲዮም። ብዙሓት ሙዚቀኛታት ይመፁና ገለ ከምዚ ዝበልካዮ። ኣነ ኣብቲ እዋንቲ ብፅቡቅ እየ ዝገልፆም። ንፉዓት ደረፍቲ። እቲ ደርፊ ክበሃል ደርፊ እንድዩ። ደርፊ ናይ ጓይላ ኣሎ። ደርፊ ማለት ሲ ኩሉ ደራፋይ ክኸውን ኣይክእልን እዩ። ንኣብነት ሕጂ ዑስማንን ኣልኣሚንን ዳርጋ ካብቶም ኣብ ማትኣሲ በቃ ዓብዪ ተራ ዝነበሮም። ዓብዪ ተራ። እወ፣ ሕጂ እንታይ እየ ክብል ደልየ መሲሉካ? እቲ ደርፊ ክደርፍ፣ ኣነ ሕጂ ክደርፍ ስለ ዘይክእል እየ ተዋሳኢት ኮይነ ማለት እዩ። እሳቶም ግን ነቲ ደርፊ ሲ ይሃንፅዎ፣ ፅቡቕ ብኣክሽን ብገለ የፀብቕዎ። ሕራይ ዑስማን ዓብድራሒም እጂ ሕጂ ንዓይ ኣብ ከተማ ምፅዋዕ ጥራ ገምገም ባሕሪ ዓባይ ክሳይ ሂባህኒ ማለት እዩ። ምስታ ድደልያ ድነበርኩ ሕጂ ኣብ ሓንጎለይ ስታሽሙ ትኸውን ዑስማን ብኣ ኣፀቢቐ እየ ዝዝክሮ። እንጂ ናይ ዑስማን ከዓ ከምፀልካ ምስ ኣምለሰት ኣባይ ኣብ ኣትላንታ ክደርፉ መፂኦም። ሕጂ ኣነ ካብ ኣትላንታ ውፅእ ኢለ 2 ሰዓት እየ ዝነብር ነይረ። ኣብታ እዋን እቲኣ ስራሕ ስለ ዝነበረኒ ኣይረክብን እየ እሞ ስለ ዘይረክብ ኢልና ዑስማንን ኣምለሰትን ከይከድኩ ክዝክሮም ምእንቲ እንዳ ሓንቲ ሓፍተይ ሳዕድያ ሳልሕ ዝተባህለት ግን እቲ ፍርንዴ ደኣ ትመፅእ ዘላ ተበለቶም ኪታሮም ሒዞም ኩሉ ኣቑሑቶም ሒዞም እንዳተመሓዛይ ተፀቢዮምኒ። ኣብኡ ክንስዕስዕ ክንፃወት ሓዲርና ምስ በዓል ዑስማን። ተረዲካ? እቲ ፅባቐ ናይ ደረፍትን እቲ ፅባቐ እቲ ፍቕሪ ክሳዕ ክንደይ። ሕጂ ዑስማን ኣብ ማታ ኣይና እንታእሽ ንፋለጥ ኣይኮነን፣ ግን እቲ ክብሪ ናይ ተዋስኣ ይኹን ናይ ሙዚቀኛ ክሳዕ ክንደይ ከይዱ እሱን ኣምለሰት ኣባይን እንዳተመሓዛይ ኮፍ ኢሎም ተፀቢዮምኒ። እንዳሓር ድውል ኣቢለ መፂኡ ኣለኹ ኢላ። እወ ኣምለሰትን ዑስማንን ከ ኣብዚ ኣለዉ። ዋ ናይ ብሓቂ ዲኺ ኢለ። እወ ገነት ተፈረት መፃ ኣላ፣ ሰብሰብ ክንፅበያ ኢና ኢሎም። ኣብኡ ሓዲርና ክንፃወት። ኣብ ኣትላንታ እየ ዝነግረካ ዘለኹ። እወ፣ ሕጂ ሲ፣ ናይ ሙዚቀኛታት ፍቕሪ፣ ናይ ደረፍቲ ሲ ምንም ካሊእ ነገር ኣይትርእን ኢኻ። ተረዲእካ ኣሎ? እቲ ደሎ ኣብ መንጎ ጽቡቕ ድረፍ፣ ሕማቕ ድረፍ፣ መላ እንታይ ስሙ ይኮን ማለት ሲ፣ እታ ናባኻ ደሎ መን እዩ? ዑስማን እዩ፣ ክስቶ እዩ፣ ክስቶ እዩ፣ ዘላው። እንታይ ደኣ? ኣብ መወዳእታ እስከ ሕጂ ንብዙሓት ኣዝየን ንፉዓት ደቂ ኣንስትዮ እውን ተዋሳእቲ ብቐጻሊ ንርእየን ዘለና፣ ብፍላይ መንእሰያት ከኣ እንዳዓንበባ ይመጻ ኣለዋ። ብቕዓት እውን ካብ ግዜ ናብ ግዜ ይዓቢ ኣሎ። ብፍላይ እዘን ኣብ መድረኽ ተመልሚለን ዝመጻ ዘለዋ ከኣ ኣዝየን ንፉዓት እየን። ንዕአን ነዞም ኩሎም ስነ ጥበበኛታት እንታይ ክትብልዮም ትደልዪ? ሓደ። ካልኣይቲ ከኣ እታ ቅድም ኣቢልኪ ጠቒስክለይ ዝነበርኪ ዕድመን ጥዕናን ሃብኪ መጽሓፍ እውን እንተ ደኣ ተሰናድእ ኮንክሲ፣ ስነ ጥበበኛ ንእግረ መገዱ ዲያሪ ንክሕዝ፣ ዕለታዊ መዝገቡ ንኸስፍር እንታይ ምኽሪ ወይ ምሕጽንታ ተመሓላልፍሉ? ኦኬ። ነዘን ንኣሽቱ ኣሕዋተይ፣ ኣሕዋት፣ ኣሕዋት፣ እወ፣ ንኩሎም ወዶም ጓሎም ቀጽሉ። ምኽንያቱ፣ ንዓና ዘጉድለና እንታይ ይመስለካ? እንድሕር ደኣ ከምታ ናተይ ማለት እንድዩ። ኣነ ሕጂ እንተ ዝቕጽል ነይረ፣ ምናልባት ከም በዓልቲ በሮ ተስፋነይ እወ፣ ኖ። ግን እንታይ እየ ድብሎም መሰረት ምኽሪ ናተይ እያ እዚኣ ሕጂ። ቀጽሉ። ሕራይ ኩሉ ግዜ ሙዚቃ ናይ ህይወት፣ ናይ ሕማቕና፣ ናይ ጽቡቕና፣ ኣብ ሓዘንና፣ ኣብ ሓጎስና ትኸውን ስለ ዝኾነት፣ ብዝተኻእለ መጠን ደቂ ኣንስትዮ ይኹን ደቂ ተባዕትዮ ክስልጥኑ ክብርትዑለ እዮም ደልዮም። ብሕልፊ እኳ ገሊአን ጽቡቓት ደቂ ኣንስትዮ፣ ኣሚን፣ ካሊእ ኮይና እታ ዘረባ። ደቂ ኣንስትዮ እታ ናተይ ድራማ፣ እታ ኣቱም ኩሉ ትብል ክጻወታኣ እንተኽኢለን፣ I would love to። ደስ ዝብለኪ። እወ፣ ከምኡ እየ ድብለን፣ በቃ። ሕራይ እሞ፣ የቐንየለይ። ገነት፣ ስለቲ ምቕሉልን ክፉትን ዕላልኪ ብስም ተኸታተልቲ ኣዝየ የመስግነኪ። ካልእ ግዜ ኸኣ መጽሓፍኪ ኣሕቲምኪ ኣብዚ ተራኺብና ምስ ተዓዘብትና ከነላሊ ተስፋ እገብር። ደጊመ የቐንየልና። ኦኬ። ኣነ ኸኣ እንታይ እየ ክብል ትደሊ መስለካ? መቸስ እቲ ታርኡ ናይ እዛ ታራ ኣነ ንስኻ ኣሕዋት ኢና ንፈልጣ። ነዛ ዕድል እዚኣ ሕጂ ኣነ ቆልዓ ኣይኮንኩን። ነዛ ዕድል እዚኣ ብምሃብካ እሞ ኣብዛ ዕድመይ እዚኣ እንዳመስገንኩ፣ እወ፣ ነዛ ስቱድዮ ከዓ የመስግነኩም። የቐንየለይ። ሳይክል። ሕራይ፣ ጽቡቕ። ዝኸበርኩም ተኸታተልትና፣ ምስ ገዲም ስነ ጥበበኛ ኣባል ማትኣ ተዋሳኣይት ዝነበረት ገነት ተፈሪ ዘካየድና ዕላል በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።